ሰላም ኣሕዋት፣ ኣብዛ ናይ ማት FMN ክላስ እምበኣር ከመይ ጌርና ንሓንጎልና ሓገዝቲ ዝኾኑ ነገራት፣ ማለት ኣብ መዓልታዊ ኣብ ናይ ዴይሊ ላይፍ ክሕግዙና ዝኽእሉ ኣብ ካልኩሌሽን ዝተወሰኑ ናምበር ሒዘ መፅእ ኣለኹ። ንሶም ከዓኒ 5፣ 50፣ 500 ኢና ክንዕዘብ። እዚኦም ከመይ ገይሮም ክሕግዙና ክእሉ፣ ዝተመቕሎ ወይ ድማ ዝረብሖ ክንካይድ ከለና፣ ንኣብነት ብሚልቲፕሊኬሽን ክንጀምር ኢና። ሚልቲፕሊኬሽን ማለት እያ ኣብዚኣ። ኦኬ፣ ቦም እንድሕር ዳ ጀሚርና እንታይ ብለና? ኤክስ ዝረብሖ 5 ይኹን ወይ ድማ 50 ይኹን ወይ ድማ 500፣ ማለት እቶም ድሕሪ 5 ሓቒፎሞም ዝርከቡ ዜሮ ብዘየገድስ ዋላ 5000፣ ብኦም እንድሕር ዳ ኣራቢሕናዮ፣ እንድሕር ዳ ብኦም ክነራብሖ ደሊና፣ እዚ እንታይ ማለት እዩ ይብለና? ልክዕ ከም ብ10 ወይ ድማ ብ100 ወይ ድማ ብ1000 ምምቃል ማለት እዩ ይብለና። ልክዕ ኤክስ ዝተመቕሎ ን10፣ 100 ኤክሰተራ፣ ግን ከዓ ዝረብሖ 2 ማለት እዩ ይብለና። ማለት ብ10፣ ሕጂ ንኣብነት ኤክስ ዝረብሖ 5 እንተነይሩ፣ ኤክስ ዝተመቕሎ ን10 ዝረብሖ 2 ማለት እዩ ይብለና። ንኣብነት እዚ ኣብ 5 ፀገም የብሉን፣ ግን ከዓ ኣብ 50፣ 100 ገለ ምስ በፃሕና ግን ጠቓሚ እዩ። ሕጂ ንኣብነት ኣብነት ክንዕዘብ ኢና፣ ባይ ዘ ወይ ኣብ ከምኡ ድርዳእና ናይ ማትስ ኤግዛምፕል እንድሕር ዳ ኢልና፣ እታ ቀዳመይቲ ኤግዛምፕል ንሪኣ። ንኣብነት 0.17 ኣለና። 0.17 ዝረብሖ 5 እንድሕር ኢልና፣ ኣብዚ እንታይ ይብለና ኣሎ? ብ10 ክንመቀል ከለና ኣዝዩ እቲ ዝቐለለ ጉዳይ እዩ። ስለዚ እንታይ ይብለና? 0.17 ብኻልእ ኣፀሓሕፋ ማለት እዩ ዝተመቕሎ፣ ምኽንያቱ ዝረብሖ ዝነበረ ኣብዚ ኣንጻር ናቱ ኢና ንገብር። ይቕሬታ፣ ኣንጻር ናቱ ዝተመቕሎ 10 ዝረብሖ 2። ሓደ ሓደ ግዜ ብርግጽ ዝረብሖ 2 ዝተመቕሎ 10 ማለት ክንገማጠሎ ንኽእል ኢና። ባይ ዘ ወይ ንሕጂ ግን እቲ ዝቐለለ ዝረብሖ ብ10፣ ዝተመቕሎ ብ10 ዝረብሖ ብ2 ክንገብር ኢና። እዚ እንታይ ማለት እዩ? ብ10 ክነራብሕ ከለና ኣብ ናይ ዲቪዥን ቴክኒክ ዝረኣናዮ፣ ነታ ክንመቀል ከለና፣ ይቕሬታ፣ ነታ ፖይንት መጠን እቲ ዜሮ ዘለና ቁፅሪ ንኢድ ፀጋም ክነንቀሳቕሳ ኢና። እዚ እንታይ ማለት እዩ? ነዛ ዜሮ ንኢድ ፀጋም ክነንቀሳቕሳ ኢና። ንሱ ኸ እንታይ ድበና ደሎ? ይቕሬታ፣ ኣብዚ ሓደ ጌጋ ኣሎ። እንታይ እስኪ ዝረብሖ ብ2 ደይኮነ ዝተመቕሎ ብ2 እዩ። ኦኬ፣ እንታይ ድብለና ኢለ? እንድሕር ዳ ኤክስ ብ5፣ ብ50፣ ብ500 ኣራብሕዎ እንድሕር ዳ ኢልና፣ ልክዕ ከም ኤክስ ብ10፣ ብ100 ወይ ድማ ብ1000 ኣራቢሕና፣ ግን ከዓ ዝተመቕሎ ን2 ንገብር ዘለና ኢና። እቲ ሎጂክ ኣተሓሳስባ ማለት እዩ። ኣብዚ ሕጂ ኤክስ ዝረብሖ ብ5 ዝነበረ እንታይ ማለት እዩ? ኤክስ ዝረብሖ ብ5፣ ኦኬ፣ ኤክስ 0.17 እዩ ዝናህና። ዝረብሖ ብ10፣ ግን ከዓ ዝተመቕሎ ብ5። ኣብዚ ኸ እንታይ ይኸውን ኣሎ? እንድሕር ዳ ኣብ ዝኾነ እዋን ብ10 ነራብሕ ተኾይንና ኢልና ኣብ ዲቪዥን፣ ነታ ፖይንት ኢና ንኢድ የማን ነስግራ፣ ነራብሕ ተኾይንና ንመቅል ተኾይንና ከዓ ንኢድ ፀጋም። ስለዚ ብ10 ከዓ ሓደ ዜሮ ስለ ደሎ 1። እዚ ማለት ከ እንታይ ማለት እዩ? ድሕሪ ዳ እቲ ካልኩሌሽን እናቐፂልና እያ። 1.7 ዝረብሖ፣ ዝተመቕሎ፣ ይቕሬታ፣ ዝተመቕሎ ን2። እዚ ማለት ከዓኒ ኣብ ፍራክሽን እንድሕር ኣንቢርናዮ፣ 1.7 ዝተመቕሎ ን2 0.85 ይበና ማለት እዩ። ወይ ድማ ዳይሬክት ኢለ ከም ደላታ 1.7 ዝተመቕሎ ን2 ኣብ ርእሲ 2 ኢልና ክንገድፋ ንኽእል ኢና። እቲ ሓሳብ ተረዲእና ኣሎ ማለት ክንዲ ብ5 ክነራብሕ ኮለል ንብል በታ መፅያትልና ደላ ክነብላ ንኽእል ኢና። በታ ንቕድም ብ10 ምምቃል ምርባሕን ይቐልል፣ ሽዑ ተገምጢልና ን2 ንመቅል። ካልኣይቲ ኣብነት ንተዓዘብ። ንኣብነት 0.182 ነይርና ንበል፣ ወይ ድማ 0.18 ነይርና ንበል። ንሱ ዝረብሖ 50 እንድሕር ተባሂልና፣ ኣብዚ እንታይ ይብለና ኣሎ? ነታ 0.18 ከም ደላታ ንወስዳ። ዝረብሖ 100 ንገብር። ዝተመቕሎ ንኽልተ ንብል ይብለና። ኣብዚ ሕጂ እንታይ ኢና ንብል? ምኽንያቱ ነቲ ዝነበረ ሳይን ንዑ ከም ደለዎ ወሲድና፣ ብድሕሪኡ ግን ብኽልተ መቒልና ኣለና። ኦኬ፣ ኣብዚ እንታይ ይብለና ኣሎ? ኣብ ናይ ዲቪዥን ምልክት ከዓኒ፣ ኣብ ናይ ዲቪዥን መልቲፕሊኬሽን ብ10 ብ100 እንታይ ኢልና ነርና? ድሕሪ ደኣ ብ10 ብ100 ነራብሕ ኣሊና፣ ብ100 ንኣብነት ነታ ነጥቢ ነራብሕ ስለ ደለና ክልተ ግዜ ንኢድ የማን ክንወስዳ ኢና ብ100 ስለ ዝኾነ። እዚ እንታይ ማለት እዩ? ብኻልእ ኣበሃህላ፣ 18 ዝተመቕሎ ንኽልተ ማለት እዩ። እዚ ከዓ ትሽዓተ። ርኢኹማ እቲ ኣዝዩ ሓጋዚ ምዃኑ ማዕረ ክንደይ? ኦኬ፣ ካልእ ኣብነት ክንወስድ ኢና። 0.126 ዝረብሖ ብ500 ክንብል ኢና። 500። ኦኬ፣ ነታ ቅድሚኣ ዝነበረት ኤግዛምፕል ቸክ ክገብራ እየ። 0.18 ዝረብሖ ብ50 እንድሕር ኢልና ትሽዓተ ትኽክል ኣለና። ኦኬ፣ 0.126 ዝረብሖ ብ500። ኣብዚ ክንታይ ክንገብር ኢና? ብ500 ስለ ዝኾነ ዳይሬክትሊ ናይ 500 ሽሕ ኢና ንደሊ። ምኽንያቱ ነቲ ሓሙሽተ ኢና ብሓደ ንቕይሮ ዘለና ተገምጢልና ንኽልተ። ምኽንያቱ፣ ናይ 500 ክልተ ዕፅፊ 1000 እዩ። ናይ ሓሙሽተ ክልተ ዕፅፊ 10 እዩ። ናይ 50 ክልተ ዕፅፊ 100 እዩ። እዚ እቲ ሓሳብና። ሕጂ 100 እዚኣ እንታይ ግበርዋ ብለና? ነታ 0.126 ዝረብሖ ብ1000 ግበርዋ። ቀዳማይ ነገር ብኽልተ ዕፅፊ ዝተመቕሎ ንኽልተ። ኦሬዲ 1000 ዝተመቕሎ ንኽልተ 500 ማለት እዩ ብኻልእ ኣበሃህላ፣ ወይ ድማ 10 ዝተመቕሎ ንኽልተ ሓሙሽተ ማለት እዩ። ዜርና ዜርና ዝተናንበር ኢና፣ የግዳስ ንሓንጎልና ኢና ነቃልለሉ ዘለና። እዚ እንታይ ይበና ኣሎ? ኣብ ናይ ማትስ እንታይ ርኢና ነርና? ናይ ዲቪዥን ብ1000 እንድሕር ከነራብሕ ኮይንና እምበኣር ነታ ነጥቢ ሰለስተ ግዜ ንኢድ የማን ክንወስዳ ኢና። እዚ ማለት ከ እንታይ ማለት እዩ? 126 ዝተመቕሎ ንኽልተ። እዚ ከዓኒ፣ 100 50ና፣ 26 ከዓ 13 እምበኣር 63 ክበና እዩ። ብኸምዚ ኣገባብ ክንሪኦ ንኽእል ኢና። እዚ እቲ ናይ መልቲፕሊኬሽን እዩ። እንድሕር ደኣ ናይ ዲቪዥን ክንዕዘብ ደሊና፣ ናይ ዲቪዥን እውን ተመሳሳሊ እዩ። እንታይ ይብለና? የግዳስ በንጻሩ ናይ ዲቪዥን እንታይ ይብለና? እንድሕር ደኣ ብሓሙሽተ፣ ብ50፣ ብ500 ንመቅል ሃሊና ሲ ልክዕ ከም፣ እንድሕር ደኣ ንመቅል ሃሊና ልክዕ ከም ብ10 ብ100 ብ1000 ንመቅል ዘለና፣ ግን ከዓ ዝረብሖ ብኽልተ ንገብር ይብለና። ሕጂ እንታይ ማለት እዩ? እቲ ናይ ኤክስ ክትፅሕፍ ኢና ባይ ዘ ወይ። ኤክስ ዝረብሖ፣ ንኣብነት ብሓሙሽተ እንድሕር ደኣ ነይሩ፣ ይቕሬታ ዝተመቕሎ እዩ ነይሩ ባይ ዘ ወይ። ኤክስ ዝተመቕሎ ብሓሙሽተ እንድሕር ደኣ ሃልዩ፣ እዚ ማዕረ ማለት እዩ። ኤክስ ዝተመቕሎ ብ10 ግን ከዓ ዝረብሖ ብኽልተ። ምኽንያቱ 10 ዝረብሖ ክልተ፣ ምኽንያቱ ኤክስ ብ10 ክንመቕሎ ከለና ብክልተ ዕፅፊ ናይ ሓሙሽተ ንመቕሎ ኣለና። እዚ ማለት ከዓ ተገምጢልና ነቲ ዝመቐልናዮ ነራብሖ ብክልተ፣ ሽዑ ዜርና ዜርና ናብቲ ቫልዩ ኢኒሻል ንመፅእ ኣለና ማለት እዩ። ንኣብነት ብኣብነት ንኺድ። ኤግዛምፕል እንድሕር ኢልና ተቐዳሚቲ 0.17 ኣለና። ኩሉ ግዜ እቲ ቀዳማይ ኣብነትና ንሱ ዝተመቕሎ ንሓሙሽተ እንድሕር ደኣ ኢልና፣ ኣብዚ ሕጂ እንታይ ይብለና? ዳይሬክትሊ ከምታ ደላታ ን0.17 ውሰድዋ። ሽዑ ዝተመቕሎ 10 ንበል፣ ምኽንያቱ ብዓዲ 10 ክንመቅል ቀሊል እዩ ኣዝዩ። ሽዑ ዝረብሖ ብኽልተ ንበል ኢልና። እንታይ ማለት እዩ እምበኣር እዚ? ኣብ ናይ ዲቪዥን ዝተዓዘብናዮ ከዓኒ፣ እንድሕር ደኣ ዝኾነ ቁፅሪ ብዓዲ ብ10 ብ100 እንድሕር ዝምቀል ተሃልዩ፣ ንኣብነት ብ10 ነታ ፖይንት ንኢድ ፀጋም ይምቀል ስለ ደሎ ንኢድ ፀጋም ሓንቲ ዜሮ ክነስግራ ኢና። እዚ እንታይ ማለት እዩ? እምበኣርከስ እቲ 0.17 ዝብል ነበረ፣ 0.017 ዝረብሖ፣ ይቕሬታ፣ ዝረብሖ ክልተ ክበና እዩ። ንሱ ኸዓ እንድሕር ደኣ ኣራቢሕናዮ 0.034 ይበና ማለት እዩ። እዚ ሕጂ እቲ ሓደ ንሓንጎልና ሓጋዚ ዝኾነ ነገር። ቀፂልና ናይ ዳሕን ኣብ 0.18 ንረኣዮ። ዝተመቕሎ ን50። ኣብዚ ሕጂ እንታይ ክንገብር ኢና? ዳይሬክትሊ ን0.18 ወሲድና ዝተመቕሎ ን100። ምክንያቱ ናይ 50 ክልተ ዕፅፊ 100 እያ። ብ100 ነመቕሎ፣ እዚ ማለት ከ እንታይ ማለት እዩ? ይቕሬታ፣ እታ ናምበር ክንቀይራ ኢና። ምክንያቱ ዜሮ ክበዝሓና እዩ ተገምጢሉ። 18 ዝተመቕሎ ን50 ኢልና ኣለና፣ ባይ ዘ ወይ። ሕጂ እንታይ ኢና ክንብል ንሕና? እታ ናምበር ኣብዚ እውን ክንቀይራ ኢና። እንታይ ኢና ክንብል? 18 ዝተመቕሎ ን100 ግን ከዓ ዝረብሖ ብክልተ። እዚ ሕጂ ካብ ኮነ 18 ዝተመቕሎ ንክልተ ኣብ ናይ ዲቪዥን ተዓዚብና ነበርና። ነታ ነጥቢ ክልተ ግዜ ንኢድ ፀጋም ክነስክራ ኢና። ሓደ፣ ክልተ። እዚ ማለት ከዓኒ 0.18 ዝረብሖ ክልተ። ድሕሪ 0.18 ዝረብሖ ክልተ ጌርና ከዓኒ 0.36 ይበና ማለት እዩ። ሳልሰይቲ ኣብነት ንውሰድ። ንኣብነት፣ 126 ዝተመቕሎ ን5000 ንበል፣ ን500። እዚ እንታይ ማለት እዩ? ክልተ ዕፅፊ ናይ 500 1000 እዩ። ስለዚ 126 ዝተመቕሎ ን1000፣ ምክንያቱ ብ1000 መቒልና ንኽእል ኢና። ዝረብሖ ብክልተ ንብል። እዚ እንታይ ማለት እዩ? ነታ ነጥቢ ናይ ዜሮ ነጥቢ፣ ነታ 126 ትብል ዘላ 0.126 ክንገብራ ኢና፣ ምክንያቱ ብሽሕ ስለ ንመቕላ ኣለና። እዚ ከዓኒ እታ ነጥቢ ሰለስተ ግዜ ንኢድ ፀጋም ነስገራ ኣለና ማለት እዩ። እዚ ማለት ከዓኒ 0.126 ዝረብሖ ብክልተ። እንድሕር ደኣ 0.126 ዝረብሖ ክልተ ጌርና ከዓኒ 0.252 ይድበና። ነዚ ይመስል ባይ ዘ ወይ እቲ ናይ ሓሙሽተ፣ ናይ 50፣ ናይ 500 ካልእን ካልእን ማለት እዩ። ዋላ እውን 5000 ገለ እንዳበልና ክንከይድ ኮልና። እንታይ ብኻልእ ባይ ዘ ወይ ኣብዚ እግረ መገደይ ክንሪኦ ዝደለኽዎ ነገር እንተ ደኣ ሃልዩ፣ እቲ ንኣብነት ኤክስ ዝተመቕሎ ንሓሙሽተ ኢልና ነርና። እዚ ሲ ተመሳሳሊ እዩ ምስ ንኣብነት ኣብ ክንዲ ኤክስ ክልተ ነእቱ፣ ክልተ ዝተመቕሎ ንሓሙሽተ። እዚ እንታይ ኢልና? ክልተ ዝተመቕሎ ን10 ዝረብሖ ብክልተ ማለት እዩ ኢልና። እንታይ ንገብር ኣለና ኣብዚ ንርዳእና እንድሕር ደኣ ሃልዩ፣ 10 ሕጂ ክልተ ን10 መቕሎ እዩ። ንኣብነት ክልተ ን10 ምስ መቐሎ ተገምጢልና ኢና ነቲ ንኣብነት ክንዲ ክልተ 10 ነይሩ ክንብል ኢና። ክንዲ ክልተ ድሓን 10 ነይሩ ንበል። ኣብዚ ከዓኒ 10 ዝተመቕሎ ን10 ጌርና ኣለና። ምክንያቱ ኣብዚ እንታይ ኢልና? ኤክስ ዝተመቕሎ ንሓሙሽተ ልክዕ ኤክስ ዝተመቕሎ ን10 ዝረብሖ ብክልተ ማለት እዩ። ምክንያቱ ክልተ ዕፅፊ ናይ ሓሙሽተ ኣብዚ ክንከይድ ኮልና ዝረብሖ ብክልተ ጌርና ኣለና። ተገምጢልና ከዓኒ ዝተመቕሎ ንክልተ ጌርና ኣለና። ኦኬ፣ ሕጂ ክልተ ዕፅፊ ናይ ሓሙሽተ 10 ኢልና ዝተመቕሎ ዝረብሖ ብክልተ ንገብር። ኦኬ፣ 10 ዝተመቕሎ ንሓሙሽተ ክንደይ? ብርግፅ እዚ ቀሊልና እምበር ከክልቲኦም እዩ። 10 ዝተመቕሎ ን10 ሓሓዲኦም ግን ከዓ ዝረብሖ ክልተ። እምበኣርከስ ሓደ ዝረብሖ ክልተ ክልተ እዩ፣ ብኢድ ፀጋም ክልተ ነይርና። ማዕረ ምዃኑስ ነረጋግፅ። እቲ ኬድና እንደገና ብክልተ ኣራቢሕና ተገምጢልና ኢና ብክልተ ንመቅል ዘለና። ንቕይሮ ነገርስ የለን። እንታይ ደኣ ነቲ ንሓንጎልና ደቐለለ ነገር ኢና ንደሊ ዘለና ማለት እዩ።